ገዝሕ ማዕለም ዲ ዝኾነ ሕብረተሰብ ኣብ ልዕሊ ካልእ መውዳእታት ዘይብሉ ስቃይ እንዳውረደ ግና ከም ሰናይ ጽቡቕ ባህሊ እንዳተቖፅረ ካብ ወለዶ ናብ ወለዶ ምትሕላፉ ቀፂሉ ይርከብ። ነቲ ካልእ ኣትሕት ኣቢሉ ምእዛብ ጥራሕ ዘይኮነስ ክሳብ ሞት ዘብፅሕ ናይ ኣካል መጉዳእቲ ኣብ ካልእ ንምፍጻም ብልምዲ በቲ ሕብረተሰብ ባህሊ ዝተፈቐደሎም ጉጅለ ኣለዉ። ከምኡ ልማድ ዘለዎም ሕብረተሰብ ዝኾነ በደል ክፍጽሙ ከለዉ ናይ ሃገሩ መንግስቲ ግደፍ ኣይብሉን እዩ፣ ሕጊ ሃገሩ ኣይፈርዶን እዩ። ነቲ ሃገር ኣክበርቲ ሕጊ ተሓበሩ እምበር ግደፍ ኣይብልዎን እዩ። ስለዚ ሓደ ነቲ ሓደ ብሓለንጋ ሽግር መኸራ ክገርፎ ከሎ ዘድሕኖ ሰብ የለን። ነዚ ኣብ ባሓላ ከም ኣብነት ዝኾና ኣዋልድ ፓኪስታን ናይ ታንዛንያ ኤልቢኒታት እዮም። ኣዋልድ ፓኪስታን ብሕማቕ ልምዲ ዝተሰለቡ ኣወዳት ናይ ቀቢላ መራሕቲ ናይ ክብሪ ዕዳ ከፈልቲ ኮይነን እየን። ኣዋልድ ሰብ ምዃነን ተሪፉ ነውዳት ባራዩ ኮይነን ይሽየጥ ይቕተላ። ኣብ ፓኪስታን ብፍላይ ኣብ ግዝኣት ፑንጃብ ዝነብሩ ሰባት መንግስቲ ኣያድሕኖምን እዩ። ፖሊስ ወተሓደር ኣይሕሎምን እዩ። እቲ ምንታይሲ ኣባላት መንግስቲ ፖሊስ ወተሓደራት ሓዊስካ በቲ ልምዲ ገመድ ዝተተኣሳሰሩ ስለ ዝኾኑ ካብ ኮነ ኣዋልድ ናይ ስቃይ መኸራ ቀጻሊ ምስተሓንገጣየን። ናይ ታንዛንያ ኤልቢኖታት ጠንቆልቲ ብዘምልኹ ማሕበረሰብ ብዘስካሕካሕ ኣቀታተላ እንዳሞቱ ኣካላቶም ገዝኡ ናይቲ ልምዲ ብዝኾኑ ፖለቲከኛታት ሃብታማት እንዳተገዝአ ይነብሩ። ናይ ታንዛንያ መንግስቲ ኮነ ናይ ፀጥታ ሓይሊ ንኤልቢኖት ንምድሃን ካብ ብልቡ ክፅዕር ኣይረአየን እዩ። እቲ ዘገርም እዚ ኩሉ ግፍኢ ኣብዚ ክፍለ ዘመን ምቕጻል እዩ። ሕጂ ሕማቕ ልምዲ ዝተመረዙ ማሕበረሰባት ኣብ ሃገሩ መልኦም ይርከቡ። ብፓኪስታን ዝኾነ ኣቐድመ ከስማዓኩም። ፓኪስታን ናይ ጓል ፕራይም ሚኒስተር ዝተመረፀትላ ሃገር እያ። ኣብ ከተማ ንግድን ኣብ ዝተፈላለየ ሙያታት ዝተዋፈረ ኣዋልድ ይረአየን። ኣብ ውሽጢ ሰራዊቱን ኣብ ውግእ እኳ እንተዘይተባህለ ብሕክምናን ካልእን ተዋፊረን እየን። ግና ኣብ ገጠር ናይ ዝነበረ ኣዋልድ ብፍላይ ኣብ ፓኪስታን 48 ሚታዊት ብዝሒ ብመሓ ሰፊሕ ግዛት ዝሽፈነ ፑንጃብ ቀቢላ ብፍጹም ዘርኢ ኣይኮነን። ሕጂ ንመሰል ናይ ደቂ ኣንስትዮ ዝቃለሳ እንዳበዝሓ ይመጽኣ ከም ዘለዋ ይስማዕ እዩ። ኣዋልድ በወዳት መጥቃዕቲ ከይወርደን ናይ ንብረት ተካፈልቲ ክኾና ሃለዋ ዘካየደለን ሕጊ እውን እንዳወፀ ግና እቲ ሕጊ ከይጸድቕ ዝቃወሙ ከም ዘለዉ ተረኣዩ። ኣብ ደንጋሊል ኢታባድ ሳዳኻት ብዘስካሕካሕ መንገዲ ተቐትለት። ሳዳኻት ጓል 16 ዓመት እያ ነይራ። መሓዝኣ ብሰንከት ሕማቕ ልማድ ዝተኣዘዘላ ዝተመደበላ እንተዘይኮይኑ ዝፈተወቶ ክትምርኦ ከም ዘይፍቀደላ ስለ ዝፈለጠት ኮብለለት። ሳዳኻት ክኩብልሉ ሃጊስኪ ምክት ተባሂላ በቲ ናይቲ ከባቢ ሽማግለት ተሓዘት። ብበትሪ እንዳቐጥቀጡ ፍቁራት ብዝሓደምሉ መኪና የአደዋ ገጠም ኣቢሎም ኣሲሮም ናብቶም ፈራድ ወሰድዋ። ኣሻቦም ናይቲ ከባቢ ክብሪ ምዘዋርዱ ፍቁራት ተሓቢርክ ኢሎም ዝረስሐ ክብረና ምዕንታን ክትፀሪ ክትቅፅዕ ኢሎም ፈረድዋ። ሽዑንሽዑ ኣብ ሳዳኻትን እታ መኪና ላምባ ተነስነሰ። በታ ዝተዓፅወታ ሓዊ ፈነውላሞ ዓይኖም እንዳረኣየ ሰምዐ መኪና ተተኮሰት። ካውን ኢኖም ኩነታት ሳዳኻት ገምትዎም። ንፅባሒቱ 15 ናይቲ ቀቢላ ፈረርቲ ኣብ ትሕቲ ቁፅር ከም ዝኣተው ተጻሒፉ። እቲ ዘገርም ናይ ሳዳኻት ኣደን ሓዋን ኣብቲ ኣኼባ ተሳቲፎም ውሳነ ምስምዖም እዩ። ናይ ከባቢና ክብሪ ኣዋሪድያ እሞ ትሙት ኢሎም ኣደን ሓዋን ፈረድዋ። ኣብ ፓኪስታን ኣዋልድ ናይ ክብሪ ዕዳ ከፈልቲ ኮይነን ብደመን ኣካላተን ብከብረን ይከፍላየን። ናይ ክብሪ በዓል ዕዳ ዝኾናሉ መንገዲ ዝተፈላለዩ። ኣብ ፓኪስታን ወዲ ክምርዓኪ ኢልዋ እምቢ ምስ ትብል ቤተሰብ እቲ ወዲ ክብረትና ተተንኪፍ ኢሎም ኣገዲዶም እንዳኣመፁ እንዳሓረሙ እንዳቃፀሉ እንዳቐተሉ ወይ ብኩሉ መቅፅዓት ሕነ ክፈዱ ይኽእል እዮም። ማርያ ሰዳት ናይ ፓኪስታን ርእሰ ከተማ ኢስላማባድ ናይ ህፃናት ቤት ትምህርቲ መምህር ኮይና ትሰርሕ ነይራ። 19 ዓመት እዩ። ዋና ናይቲ ቤት ትምህርቲ ንወዱ
ክትምርዓ ሓተታ ኣይኮነይ ዝበላ ወዲ ካብ ዕድሚኣ ብክልተ እፅፊ ኣቢዩም ከም ተወሳኹን ስለዘይደለቶ ኣይከውንን በለት ተፅዕኖ ምስ በዝሓ ስርሓ ገደፈት እንተኾነ ግና ዋናነይቲ ቤት ትምህርቲ ክብሩ ከም ዝተተንገፈ ቆፂርዎ ሕነ ከውፅኣላ መዓልቲ ቆረፀላ ማርያ ከም ናይ ቀደም ምሸት መሲልዋ ኣብ ገዛኣ ደቂሳ ነይራ ግና እታ ምሸት 5 መልኣኸ ሞት ናብኣ ዝመፁላ ምሸት ነበረት ዋናነይቲ ቤት ትምህርቲ 4 ሰባት ኣኸቲሉ ናብ ገዛኣ ምርሐ ማርያ ካብቲ ዝደቀሰትሉ ጎቲቶም ብዝተኸኣሎም ኣቕሚ ኩሉ ቀጥቀጥዋ ምስ ደኸመት ካብቲ ከተማ ኣውፅእ ኣቢሎም ላምባ ነስኒሶም ሓዊ ፈንዮምላ ገዲፎም ኣኸዱ ማርያ ብሂወት ተረኺባ ሕክምና እንተበፅሐት እኳ ኣይተረፈትን 85% ዝኾነ ናይ ሰብነት ኣካል ስለዝተቃፀለ ነፅባሒቱ ዓረፈት ገና ጎቢዛ ዘይወድአት ጎያ ዘይፀገበት ጓሌ ማርያ ብጨካናት እንስሳታት ተበልአት ክብል ኣቦኣ ብንብኣት እንዳተሓፀበ ኣምሪሩ ተዛረበ ማርያ ቅድሚ ትንፋሳ ምሕላፉ ንፖሊስ ቀተልታ መን ምዃኖም ብምዝራባ ፍርቆም ተታሒዞም እዩ ናይታ ሃገር ሽማግለታት ግና እቲ ጉዳይ ናብ ጋዜጠኛታት ከበፅሕ ክሲ ከይምስርቱ ንወለዳ ክምህፅኑ ርእ ይብል ነቲ ዜና ዝሓተሞ ፓኪስታናዊ ታይምስ ጋዜጣ ናይ ክብሪ ቀትለት ንምንታይ ከምዚ ተባሂሉ ብዝብሉ ጥራሕ ዝፍፅም ኣይኮነን ክብረይ ተንኪፋቶ ኢሉ እንተ ኣሚኑ ንሰበይቱ ከሳቅያ ከቃፅላ ዝደልዮ ክገብራ ከቃትላ ከይተረፈ ይኽእል እዩ ሓደ ግዜ ኣብ ውሽጢ ፑንጃብ ኣብ ላሆር ከተማ ዝነብሩ ሰብኣይን ሰበይትን ኣብ መንገዲ እንዳኸዱ ከሎ እታ ጓል ንሓደ ዝሓልፍ ዝነበረ ሰዓት ክንደኢላ ብምሕታታ ንክብረ ደፊራቶ ኢሉ 17 ግዜ ብኻራ ወጊ ቀቲልዋ እዩ በቲ ቅትለት ናይቲ ከባቢ ሰብ ፅቡቅ ገበርካ በልዎ እምበር ኣይተቃወሙን ኣዋልድ ፓኪስታን ምስ ተመርዓ ብሰብቆተን ኣቑሑት ተገይረን ዝቁፀራ ዝኾነት ጓል ናይ ሰብኣያ ቃል ናይ ምፍፃም ግዴታ ኣለዋ ሰብኣያ ማይ ንምንታይ ቀጢን ኮይኑ ኢሉ ምግራፍ ጥራሕ ኣይኮነን ኣሲዱን ይደፍ ኣላዩ ኣካላውን የጉድሎዩ ሰብኣይ ኣቃፂሉኒ ደቂሰ ከለኹ ኣሲድ ፈነወለይ ትብል ዛክያ ሰብኣያ ሓደ ምሸት ዝደፍ ኣላ ኣሲድ ፍርቂ ገፃ ክሳብ ከንፈራ በልዕዎ እዩ ክሳዳ ተመሊጡ እዩ ከምኡ ኮይና ግና ናብ ዝኾነ ክትከይድ ስለዘይከኣለት ግፍኢ ምስ ዘውረደላ ሰብኣያ ትነብር ካብኡ ዝወለደቶም ደቃ ሓሚሞም ምስ በልዋ ካብቲ ዝኸደትሉ ተመልሰት ኣብ ርእሲኡ ጥንስቲ ነይራ ስለዚ ንብኣታ እንዳፍሰሰት ሙሉእ ኣካላ ሂዛ ብዝነበረትላ ኣዲ ገዛእ ነብሳ ተለዊጡ ናብ ረኣ እንዳመርሐት እያ ንሳ ክትዛረብ ከላ ሓደ መዓልቲ ኣሲድ ደፍኣለይ ሃፍቱ ላምባ ኣፍሰሰተለይ ከምኡ ኮይነ ተዓፊና ክሞት ነቲ መዓፆ ፊንስትራ ኣፂሞ ከዱ እዚ እንዳፈለጥኩ ተመሊሰ መፅኤ ካብዚ ምስ ዝወፅእ ደቀይ ክኣቢ ኣቕሚ የብለይን ደቂኹን ሓሚሞም ምስ በሉኒ ተመሊሰ ኣብ ሰብኣይ ገዛኣቴ ሕጂ ኣብዚ ክፍሊ ክኸውን ከለኹ ይፈርሐ ነታ ምሸት እንዳዘከርኩ ይፈርሕ ትብል ንሳ ክትዛረብ ከላ ገና ካብ ምጅማሩ ሓዳረይ ሕማቕ ነይሩ ትብል በድርያ ምስ ሰብኣያ ንውሕድ ፀኒሖም ወሊዶም ድማ እዮም ግና ናይ ሰብኣያ ናይ መዓልታዊ ማሓረምቲ መጥቃዕቲ ክኢልካ ምንባር ኣመራራ ስለዚ ፍትሕ ንምሕታት ናብ ቤት ፍርዲ ኣምራሐት ንሳ ክትዛረብ ከላ ገንዘብ ንምስራሕ ክሓስብ ከለኹ ይቀንዕ እሞ መዓልታዊ ሓርመኒ ምስ መረረኒ ናብ ቤት ፍርዲ ከይደ ፍትሕ ሓተትኩ ንኡ ምስ ፈለጠ ገዛ ብዝደቀስ ኩሉ ኣሲድ ደፍዓለይ ምሕራውን ቀፃሊ ዝገብሮ እዩ ዘረባ ናታዩ ፍርቂ ገፃ ተበላሽዩ ሓደ ዓይናውን ጠፍአ በድርያ ግና ከምተን ካልኦት በኽያ ስቃይ በለትን ናይ ሰብኣውነት ተማገርቲ ሃጊዞማ ንሰብኣያ ከሳቶ ኣይስራቶ ናይ 10 ዓመት መኣሰርቲ ኣብ ዝባኑ ክዓልብ ገበረት
ኣብ ፓኪስታን ኣዋልድ ብስን ክብሪ ዝወርደን ግፍኢ ዝኸፍአ ዘስካሕክሕ እቲ ቅትለት ብቤተሰበን ከይተረፈ ይፍጸም ምዃኑ እዩ። ኣብ ፓኪስታን ኣዋልድ ኣቦ ንውላዱ ኣየማጎተላን እዩ። ሓውን ሓፍቱ ዋልታ ኣይከውን እዩ ኣደ ጓለይ ዝብል ርሕራሕ ልባ ኣውፅያ ትድርብያ ክብርና ተተንኪፉ እንዳበሉ ንዝወለድዋ ጓሎም ሓፍቶም ይቐትሉ የቕትልዋ። ፋርዛን እቕባል ጓል 25 ዓመት መንእሰይ ነበረት። ቤተሰባ ንዘመዳ ክትምርዖ ሕቶ ኣቕረቡላ። ንሳ ግና ትፈቶ ሰብ ተመርዒ ኣብ ላሖር ቤት ፍርዲ መርዖም ኣመስኪሮም ይምለሱ ነበሩ። ክብረና ኣድፊራ ኢሎም ኣብ ቀጽሪ ቤት ፍርዲ ዝጽበያ ዝነበሩ ኣቦኣ ካልኦት ቤተሰባ ብዳርባ እምኒ ይተቐበልዋ። እታ ጥንስቲ ፋርዘና ኣብ ኣፍ ቤት ፍርዲ ብእምኒ ክትቅጥቃጥ ዘድሕና ኣይነበረን። ቀትሪ ምድሪ ኣብ ኣፍ ደገ ቤት ፍርዲ ደፊ ኢላ ብኣቢላ ሕልም በለት። ቀተልታ ኣቦኣ ኣዲኣ ሓዋ ሓፍታ ጽቡቕ ነገር ከም ዝገበሩ ቆጸርዎ የግዳስ ካብ ማእሰርታ ይድሓኑን ከምዚ እውን ኣሎ። ቤተሰብ ናይ ኣዋልድ ንሕና ዝብልና ጊዜ ተመራኺ ጣሒሎም ዘይኮነስ ንሰብኣይ ክገዲፍክዮ ንምንታይ ከድኪኢሎምን ከቃጽልዋ ከቐትልዋ ክቕጥቅጥዋ ናይቲ ሕብረተሰብ ልምዲ ይፈቐደሎም እዩ። ናጊስ ሓደ ናይቲ ከባቢ ሰብ ጸጋ ክትምርዖ ቤተሰባ መሪጹላ። ካባይ ብዕድመ ኣጸቢቑ ንዝኣቢ ኣየምርዖን ኢላ መሰተኣ ይፈትዮ ዝበለቶ ሻርሞን ተመርዓወት። ምስ መራሒ ታክሲ ሻርሞን ደስ ዘብል ሓዳር መስሪታ ወዲ 4 ዓመትን ጓል 1 ዓመት ወሊዳ እንዳ ኣቤት ናብራ ብሰላም እንዳ መርሐት ከላ ወለዳ ግና ክብረና ኣዋሪዳ ኢሎም ሕነ ከውጹላ መዓልቲ እንዳሓለዉ ሓጊዮም። ናጊስ ምስ ተመርዓወት ድሕሪ 4 ዓመት ኣቦ ኣዲ ሓወቦኣ ከምኡውን ሓዋ ኮይኖም ኣብቲ ናብረ ገዛ በፂሖም ፈግእዋ። ምስ ወደቓት ክሳብ ዝደኽሙ ገረፍዋ። እንተ ኣወየት እኳ ዘገላግላ ይረኸበትን። ናጊስ ደኸመት። ጨካኒኦም ኣብኣ የብቃአን። ንክልተ ደቃ ኣብ ልዕሊ ዚንጎ ደይቦም ነታሕቲ ሰንዲዮም ቀተልዎም። እዚ እውን ኣያኸሎምን ንጓሎም ናጊስ ካብቲ ቦታ ኣርሓቕ ኣቢሎም ደጋጊሞም ብኻራ ወግእዋ። እዚ እውን ስለዘይዕገቡ ናይ ጥየት መዓት ኣዝነቡላ። ሻርሞን ናይ ታክሲ ስርሑ እንዳሰርሐ ነበረ። ጸኒሒ ናብ ገዝኡ ምስ ተመልሰ ናይ መኸራ መዓት ጸንሖም። እንታይ ክገብር ክእል? ኣብ ፓኪስታን ዝረአ ናይ ክብሪ ቅትለት ንወዲ ቤተሰብ ክብሪ ንምሕላው እምበር ናይቲ ቤተሰብ ኣይኮነን ወይ ጓለ ከም ኣባል ናይቲ ስድራ ኣይትቁፀርን። ኣብ ፑንጃብ ሳሒር ናባሪ ዝኾነ መሓመድ ዩሲፍ ንክልተ የሕዋቱ ቀቲሉ ኣምሊጥ እዩ። ኣዛዚ ፖሊስ ከም ተዛረበ እንተኾይኑ ነተን ክልተ ኣሕዋቱ ዝቐተለን ብሓርያተን ክብሪ ዘዋርድ ስለ ዝበለዩ መሓመድ ዩሲፍ ቅድሚ 5 ዓመቱን ክብሪ ኣርሲ ሓይሉ ነዲኡ ወላዲቱ ቀቲሉ እዩ። ሽኦ ስድሩ የቕሬታ ገይሩምሉ ከይተከሰሰ ተኣስረ ብሰላም ነበረ። ነዲኡ ዘይነሓሰ ንኣሕዋቱ ክምለስ ዘይሕሰብ እሞ ንክልቴን ኣሕዋቱ ብሓደ መዓልቲ ወድአን። ኣዋልድ ፓኪስታን ብዘይ ምክንያት ብኣዝማደን ከይተረፈ ይቅተላየን። ኣብ ፓኪስታን ብፍላይ ኣብ ግዝኣት ፑንጃብ ዘሎ ቀቢላታት ነተን ኣዋልድ ኣገዲድካ ምእማፅ ነቶም ኣወዳት ክብሪ እምበር ነውሪ የብሉን። ነታ ጓል ግን ብምእማፃ ዝወረዳ መጥቃዕቲ ከይኣኽላ ናይ ክብሪ ዕዳ ከፋሊት ትኸውን። ዝተዓመፀቶ ብሓይሊ ምዃኑ እንተዝፍለጡን ሰብኣይ ወይ ስድራ ኣዋሪድናትና ኢሎም ናይ መግረፊ መጥቃዕቲ በትሪ የዕልቡላ። ካብ ኮነ ምእማፅ ምዝራበ ካልእ ፀገም ምምፃእ ስለ ዝኾነ ናይ ከብዳ ኣብ ከብዳ ፄራ ብስቕታ ክተሓልፉ ኣለዋ። ጁኒ ሚላ ቤና ኣብ ዝነበረትሉ መዓልቲ ሓቦኣ ወዲ ሓቦኣ ኣገዲዶም ኣመፅዋ። ዝምስክር ስለ ዘይተረኸበ ክክሰሱ ኣይተኽኣሉን። ናይ ጁኒ ሚላ ሽግር ግና በዚ ኣብቀን ጠኒስያ ምጥናሳ መስኪሩለይ ኣልዩን ኮይኑን ቅድሚ መርኣ ርክብ ብምፍፃም ብናይ ዝሙት ሓጢአት ተኸሰት። በደለኛ ተባሂላ 100 ኮርማጅ ኣብ ዝባና ክኣሉ ተፈርደት። ብቤተሰባ ዝተፈረደት ጀኒ ሚላ እቲ በደል ናታ ተሓሲቡ 100 ኮርማጅ ትግረፍ ተባሂሉ ተወሰነላ። ስድራ ብፅንዖ ስለ ዝለመኑ ግና እቲ መግረፍቲ ናብ 3 ዓመት ማእሰርቲ 10 ኮርማጅ ክትህረም ተቐየረላ። ኣዋልድ ፓኪስታን ከምዚ ዓይነት ጉድ ናይ መዓልታይ ሕይወተን እዩ። ኣብ ፓኪስታን ኣዋልድ ናይ ክብሪ ዕዳ ዝኸፍላ ናይቲ ስድራ ዕዳ እውን ዘጠቃልል እዩ። ኣቦይ ወዱ ዝኾነ ጉድለት ምስ ዝረከበሉ ሓፍቱ ወይ ጓሉ ንክትከፍል ናይቲ ቀቢላ ልምዲ ይፈቀድ እዩ።
ወሪዱ ንስተባሓለ በደል ዘካሓስ መቅጻዕቲ ኣብታዋል ሓደ ዘይገበረት ጓል ኣለብ ሓንቲ ጓል ምስተ እመጽሙ ከይዳ ምስተ ከስስ 4 መስከርቲ ክትቀርብ ተእዘዝ መስከርቱን ኣውዳት ጥራሕ ክኾኑ ኣለዎም ኣዋልድ ሙስሊም ዘይኮኑ ሰባት ንምስክርነት ክጽቡ ኣይፍቀደሉን መጥቃዕቲ ኣመጽ በጸልማት ኣብ ጽማ ዝካየድ እምበር 4 ኣዋዳት ኣብ ዝርኢሉ ቦታ ክኸውን ኣይክእልን ስለዚ እተን ኣዋልድ ተማጊተን ከይረትኣ ሕጊ ናይቲ ልማድ ኣፊድወን እዩ ፖሊስ ዳኛታት ምስቲ ልምዲ ዝተተሓሱ ስለዝኮኑ ነቲ ክሲ ኣኽቢዶም ኣይርእዎን እዮም ሓደ ግዜ ኣቦን ጓሉ ምስ ሓደ መንእሰይ ክትዛረብ ርኢሉ ንክልቲኦም ቀተሎም ናይ መጀመርታ ቤት ፍርዲ ነቲ ኣቦናይ ህልፈት መኣሰርት ይፈረዶ እቲ ዝኣላለ ቤት ፍርዲ ግና ዝኾነ ወላዲ ወይ ኣቦ ጓሉ ምስ ኣውዳት ደው ኢላ ምርኣይ ስለዘይደሊ በደለ ኣይኮነ ኢሉ ብነጻ ኣፋኖም ነዋልድ ፓኪስታን ስድረን ሕጊ ፖሊስ ዳኛ ኣይተበል ካልእ ክንደቲ ስለዘይ ግደሰለን ምስ ጨነቐን ክሳብ ነፍሲ ቅትለት መፍጻሚ በጽሐን ብሓፈሻ ኣብ ዓለም ብምክንያት ናይ ክብሪ ቅትለት ኣብ ዓመት 5,000 ዝኣክላ ኣዋልድ ከም ዝቅተላ መጽናዕትታት ኣረጋጊጽ ይብል መጽናዕትታት ከም ዝሓበሮ ኣብ ነፍሲ ወከፍ መዓልቲ 2 ኣዋልድ ብናይ ክብሪ ቅትለት ይሞታ ኣብ ነፍሲ ወከፍ መዓልቲ 9 ኣዋልድ ይእመጻ ኣብ ዓመት ልዕሊ 1,000 ደቂ ኣንስትዮ ይቅተላ ሕጂ ድማ ናብ ጉዳይ ታንዛንያ ኤልቢኖታት ከብለኩም መወዳእቱ ዘይተፈልጠ መዓት ናይ ሓደ ሃገራት ኩነታት ብኦምቃት ክትዕዘብ ከለኻ ኣይኳንዶ ክትርድኦ ዝተሓዋወሰ መትሓዚ መጨበጥ ዘይብሉ ስምዒት ይፈጥር ንኣብነት ኣብ ታንዛንያ ዲሞክራሲ ነፃ ምርጫ ብምክያዱ ከምዚ ዓይነት ወረ መፍተቶም ዝኾኑ ናይ ምዕራብ መራኸቢ ብዙሓን እንዳተቐባበላ ኣሞጊሶም እዮም የግዳስ ኣብታ ሃገር ምርጫ ዝበሃል ነገር እንተ ዝተረፍ ዝሕሾም ከም እንስሳ ዝህደኑ ዜጋታት መሕለዎም ከም ቀንዲ ቁም ነገር ቆፂሮም ስፍሕ ዝበለ ሸፈና ይህብዎን እዮም ነቶም ከምኡ ዝኾኑ ታንዛንያ ምትሕላፍ ስልጣን ካብ ምስማዕ ንላዕሊ እቤት ሓብታ ናይቲ ሃገር ካብ ምስማዕ ንላዕሊ ምንባር መሰል ከም ዘለዎም ዘክብረሎም መንግስቲ እንተ ዝረኽቡ ከመይ ደስ ምስ በሎም መቕታሎም ስቃዮም ዘቃሎም መንግስቲ ይረኸቡን በዜግነቶም ከም ዝኾነ ታንዛንያ ምንባር ኣይከኣሉን ከም ኩሉ ታንዛንያ ወፂኡ ናይ ምእታው ናይ ምምሃር ስራሕ ናይ ምስራሕ መሰሎም ካብ ዝሕደጉ ዓመታት ቆፂሩ ሓድሽን ዲሞክራሲያዊት ታንዛንያ ከተድሕኖም ኣይከኣለትን ኣኳንዶ ከተድሕኖም ትምገሰሉ ምርጫ ኣብ ዝተቃረበሉ ግዜ ናይ ታንዛንያ ኤልቢናት ሰማይ ምድርን ዝኽእሎ ዘይመስል ስቃያት ይውሰኽ ዝብኣሰ ዘፈርሕ ድማ ናይ ታንዛንያ ኤልቢኖታት ብገዛእ ወገኖም ብጉራብቶም ብወለዶም ከይተረፈ ዝፍጸመሎም ንእዝኒ ዘስካሕክሕ ግፍዒ ኣብ ቀረባ ክገላገሎም ኢልካ ንምግማት ዘይምኽኣል እዩ ኤልቢኖ ንቆርበትና ሕብሪ ዝሕብ ሚላሚኒን ዝተሰመየ ክሕልው ዝውለዱ ዝሕዙ ሕብሪ እዩ ሚላሚኒን ምስ ዘይህሉ ናይ ሰብነት ቆርበት ፀጉሪ ጻዕዳ ይኸውን እንቶም ናይ ፀሓይ ብርሃን ክርኢ ይጽገም ታንዛንያ ዝበዝሑ ኤልቢኖታት ዝውለዱላ ሃገር ምዃና ዝትፍለጥ ኣብ ካልእ ዓለም ካብ 21 ኤልቢኖ ክውለድ ከሎ ኣብ ታንዛንያ ግና ካብ 1400 ሓደ ኤልቢኖ ኮይኑ ይውለድ ኣብዚ ሕጂ ግዜ ኣብ ታንዛንያ ካብ 100 ክሳብ 150 ዝበጽሑ ኤልቢኖታት ኣለዉ ተባሂሉ ይእመን ኣብ ሃብታማት ሃገራት ዝነብሩ ኤልቢኖ ንቆርበቶም ናይ ሕክምና መከላኸሊ ስለ ዝረኽቡ ናይ ህይወቶም ዘመኖም ካብ ካልእ ሰብ ኣይነኣስን እዩ ድኽነት ኣብ ዝተቋፀሮም ሃገራት ዝነብሩ ግና ካብ 30-40 ዓመት ንላዕሊ ዕድሚኦም ኣይነውሕን እዩ እቲ ምንታይሲ ብድኽነት ምክንያት መከላኸሊ ስለ ዘይረኽቡ ብናይ ቆርበት ካንሰር ህይወቶም ስለ ዝስእኑ ኣብ ታንዛንያ ዝነብሩ ኤልቢኖ ግና ነዚ ናይ ተዓደሉን እዞም ኣብ ታንዛንያ ዝነብሩ ኤልቢኖ ብክፉእ ልማድ ብዝተጠቐ ወገናቶም ከም ክፉእ መንፈስ እንዳተረኣዩ ኣብ ልዕሊ ደቂ ሰብ ይግበሩ ተባሂሉ ዘይግመት ጭካነ ዝተመልኦ ተግባር ይፍጸመሎም
ታንዛኒያ ኤልቢኖታት ከማንም ጎረቤቶም ናይ ክርስትና ወይ እስልምና ወይ ናይ ልምዲ እምነት ሰዓብቲዮም የግዳስ ክርስቲያናት ይኹኑ ሙስሊማት ከምኡ ናይ ባህሊ ልምዲ ሰዓብቲ ከም እምነት ኣሓቶም ኣይርእዎን ክፉእ መንፈስ ይብልዎም ዝተረገመ ይብልዎም ናይ ታንዛኒያ ኤልቢኖታት መከርኦም ኣብታ ዝተወለዱላ መዓልቲ ጅምር ኤልቢኖታት ክውለዱ ከለዉ ኤልቢን ምዃኖም ምስ ተረጋገፀ ካብ ርጉማት ተቆፂሮም ገና ብህፃንነቶም ብስሚ ክቅተሉ ጎረባብትን ኣዴታቶም ይመክራ ኣዴታቶም ምስ ጋኒን ስጋ ይርከብ ስለ ዝፈፀማ ኢሎም ስለ ዝኣምኑ ዝውለዱ ህፃንቲ ከም መናፍስቲ ይረኣዩ ክፉእ መንፈስ ብምዃኑ ካብ ኣካላቶም ቁራፅ ብዝተወሰደ ዝተቃመ መድሓኒት ንፅቡቅ ዕድል ንመአከቢ ሓብቲ መፍትሒ ይኸውን ኢሎም ደምዲሞም እዮም ስለዚ እንዳቀተልዎም ወይም ብሂወት ከለው ናይ ሰብነቶም ኣካል ብኻራ እንዳቆረፁ ናብ ጠንቆል ተወስድዎም ኤልቢኖታት ከይተቀተሉ ኣካሎም ምዝቁረፅ እቲ መድሓኒት ፅቡቅ ዝሰርሕ ተባሂሉ ስለዝእመን ዓይኖም እንዳርኣይ እንዳሰመ ይቆርፅሞም ክቆርፅዎም ከሎ ብሓይሊ ኣብያት እንተስሚዖም ናይ ጠንቋሊ መንፈስ ብርትኡ ከም ዝኾነ መርኣይሎም ይኣምንዮም ብፍላይ ንህፃናት ምስ ሂወቶም ኣካላቶም ምቁራፅ ናይቲ ጠንቋሊ መንፈስ ዝፈትወ ተባሂሉ ይእመን እዩ ምስ ኤልቢኖት ኣዋልድ ስጋ ይርከብ ምፍፃም ካብ HIV ኤድስ ይፍስኡ ኢሎም ስለ ዝኣምኑ ነተን ኣዋልድ ቅድሚ ክፋል ኣካላተን ምቁራፆም ይእምፅወን እዚ ኣብ ዲሞክራሲያዊት ታንዛኒያ ዝረአ ሓቂ ኤልቢኖት መናፍስ ስለ ዝኾኑ ይጠፍኡ እምበር ኣይሞቱን ዝብል እምነት ዘመሓላልፉ ጠንቆልቲ ተሓበርቲ ቀተልቲ ኣፊኖም ክወስድዎም ከለዉ ኣበይ ከይዶም ኢሎም ዝሓትት የለን ፖሊስ ሓለፍቱን ብክፉእ ልምዲ ስለ ዝረስሑ ኤልቢኖ ተሰዊር እንዳበሉ ዝቕብሉ ሓደ ግዜ መካኒክ ዝነበረ ኤልቢኖ ኣበይ ከም ዝኣቶ ከተፈለጠ ጠፍአ ከምቲ ልሙድ መንፈስ ስለ ዝኾነ ጠፊኡ ተባሂሉ ኣብታ ከተማ ተዘርበ ፀኒሑ ዝተረኸበ ሓበሬታ ግና ከም ዝተቐተለ ዘርኢ ኮይኑ ሓለፈ ኣብ ታንዛኒያ ከምዚ ዝበለ ኣስካሕካሒ ፍፃሜ መዓልቲ ዘጋጥም ኣብ ታንዛኒያ ምስ መናፍስቲ ንዘራቢና ዝብሉ ጠንቆልቲ ንኤልቢኖ ናይ ሰብነት ምቁራፅ ቁፅሪ ሓደ ምክንያት ኮይኖም እዮም ጠንቆልቲ ንኤልቢኖ ክፋል ኣካላት ንዘምፅኣሎም ልቡ ዝተመነዩ ኩሉ ከሳልጥሉ ከም ዝኽእሉ ዝተዛረቡ ተኣሚንሎም እዩ ስለዚ ንኤልቢኖት ቆራፅ ሰብነት ንምርካብ ቀተልቲ ይዋፈሩ በዓላቶም ጠንቆልቶም ቀተልቲ ሰብ ቆፂሮም ሰብነቶም እንዳቆረፁ ብመድሓኒት እንዳቃመሙ ብርብሕ ዝበለ ገንዘብ ይሸጥዎ ኤልቢኖ ዋላ ምስ ስድሮኦም እንተኾኑን ዘድሕኖም የለን ወለዶም ከይተረፈ ገንዘብ ተቐቢሎም ንቀተልቲ ሸጥዎም 3-4 ዝኾኑ ቀተልቲ ገዛ ከፊቶም ይኣትሙ እንዳሓረሙ ይወድቁም ኣብ ዕንፀይቲ ኣደጊፎም ይእዳሞም ኣጻብዕቶም ይእጋሮም ይቆራርፅዎም ሓደ ኣጻብዕቶም ይእዳዎም ይእጋሮም ጥራሕ ይኣክሎም እዩ ሓደ ግና ናይ ውሽጢ ኣካላቶም መልሓሶም ከይተረፈ እንዳቆረፁ ይወስድዎም ነቶም ህፃውንትን ካብ ሕቅፎ ኣዴታቶም እንዳወሰዱ ጠንቆልቲ ይህብዎም ጠንቆልቲ ድማ ዝተቆራረፀ ናይ ሰብነት ኣዕፅምቲ ስጋ ጥሒኖም ኣዳቂቖም ካብ መድሓኒት ይሸጥዎም ኣብ ንእሽተይ ጥርሙዝ እንዳተዓሸገ ኣብ ፀሊም ዕዳጋ ብክቡር ዋጋ ይሽየጥ ነቲ መድሓኒት ዝሓዘ ሓብቲ ብሓብቲ ይኸውን ዕድሉ ዘበለ ፅቡቅ ዝብል እምነት ኣብ ውሽጦም ስለዝሰረፀ ካብቲ ዝፍፅሙ ኣስካሕካሒ ተግባር ንላዕሊ ንረኽቦ ኢና ኢሎም ብዝፅበዩ ሓብቲ ልቦም ይስለብ ዲሞክራሲያዊት ታንዛኒያ ማለት ከምዚ ዓይነቱ ትርኢት ዘለዋ ሃገር እያ እቲ ቁርፅራፅ ከም ዓይነቱ ዋጋ ወፂሉ ቆርበት 6,000 ናይ እንግሊዝ ፓውንድ ናይ ውሽጢ ናይ ኣካላቶም ሰብነት እንተኾይኑ 55,000 ፓውንድ ሙሉእ ሰብነቶም እንተኾይኑ ድማ 130,000 ፓውንድ ይሽየጥ ጓል 25 ዓመት ኤልቢኖ ሚላሙስ ጸለምቲ ካብ ዝኾኑ ወለዳ ጸጉራን ቆርበታን ጻዕዳ ኮይኑ ተወልደት ናይ ዓይንታት ጸጉራን ጻዕዳ እዩ ሓደ መዓልቲ ምሸት ንሓፍታ መጽሓፍ እንዳንበበትላ ከላ ገጾም ዝተሸፈኑ ቀተልቲ ናይ ኣግዶም ማዕጾ ብሓይሊ ከፊቶም ብውሽጢ ኮይኖም ነቲ ማዕጾ ብእምኒ ኣጽኦሙ ሓያል ብርሃን ፈነውላ እቲ ሓደ ኢዳ ወጢሩ ክሕዛ ከሎ እቲ ካልእ ድማ ካብ መንኩባን ተሓቲ ዘለዎ ኣካላ ብክንድገለ ካራ ገይሩ ጎመዱ ደማ ከም ቧንቧ ማይ ፈስስ ተኣዊት ቆንጾ ግና ዝሕግዝ ዘይረኸበትን ንወለዳ ኣብ ካልእ ክፍሊ ኣብ ዝደቀስሉ ብደገ ኣፂሞም ነበሩ
ቀተልታ ካልኢቲ ኢዳ ንምቁራጽ ክጅምሩ ከሎ ድምፂ ጉራብቲ ስለሰምዑ ገዲፎም ሓደሙ። እንተኾነ ግና ነቲ ካልእ የዕዳዋ ፍርቂ ቆሪጾሞ ስለ ዝነበሩ ብሓካይን ካብ ምቁራጽሲ ኣደው ዓለን በተኣምር ነብሳ ዝተረፈላ ጓል ዝተቆረጹ የዕዳዋ ሒዛ ተረፈት። ሓደጋ ንዘውረዱላ ገበነኛታት ዝሕዘላ ናይ መንግስቲ ኣካል የተረኽበን ደማ ደም ከልቢ ኮይኑ ተረፈ። ሶፊያ ጁማ ኤልቢኖ ኮይኑ ብዝተወለደ ወዳ ዝበፅሖ እንዳዘከረት ክሳብ ሎሚ ንብኣታ ምቁፅጻር ትስእንያ። ንወዳ 4 ኣወዳት እቶም ኣመንቲ ጠንቆልቲ ካብ ሕቕፋ መንጢሎም ወሲዶምላዮም እንታይ ከም ዝገበሩ ብዓይና እንተዘይረኣየት የግዳስ ርድ እዩ። ምስ ህይወቶም ንዝወሰድዎም ኤልቢኖታት ገንዘብ ኣብ ዝደልሉ ሰዓት ጸጸኒሖም ክፋል ሰብነቶም እንዳቆረጹ ሸጥዎም። እዛ ኣደ ዝሓለፈ ናይ ሓዘን ነብኣታ ሎሚ ናብ ካልእ ስግኣት ተሰጋጊሩ እምበር ዝሓለፈ ዘርእሰ ተስፋ ይብላን። ተጥፍኦ ጓል 2 ዓመታ ጓላ ኤልቢኖ ስለ ዝኾነት ዝሓለፈ ከኣክላ ኣብ ሻዕውለት ከም ዝነበረት እያ። እቶም ኣረመኔታት እንተመጽኾ እንዳበለት ትስንበድ ጎረባብቲ ኣይከድሕንዋን እዩ። ናይ ፖሊስ ሓለዋ የለ መንግስቲ እንተኾነ ምረፀኒ ይብል እምበር ክህልወኪ ኣይብላን እዩ። ነቲ ሕማቕ እምነት ናይ ፖለቲካ ሰባት ከይተረፈ ዝኣምኑ ምዃኑ ድማ ቀትለት ኤልቢኖታት ደው ከይብል ጌርዎ እዩ። ኣባል ፓርላማ ንምዃን ንምምሕዳር ንዝወዳደሩ ፖለቲከኛታት ሓገዝ ናይቶም ጠንቆልቲ ምድለዮም ህቡ ኣይኮነን። ጠንቆልቲ እውን ውድድር ክስዕሩ ቁራጽ ሰብነት ኤልቢኖ ኣምፁ ይብልዎም። ሓደ ፖሊስ ዝተተሓዘ ቀታሊ ከም ዝተዛረቡ ክቡር ዋጋ ዘውፅን ኤልቢኖ ናይ ውሽጢ ኣካል ዝዳለው ንምርጫ ተወዳደርቲ ናይ ፖለቲካ ሰባት ንሓብታማት ነጋዶዩ ካብ ኮነ ኣብ ግዜ ምርጫ ዝቐተሉ ወይ ኣካላቶም ዝቋረጽ ንኤልቢኖ ቁጽሪ ይውስኽ። ኣብ ነፍሲ ወከፍ 5 ዓመት ተካይዱ ዝበሃል ናይ ታንዛንያ ምርጫ ንኤልቢኖታት እንተዝተረፈ ይሓሽ ዝበልኩ ነዚ እዩ። ብድጋፍ ጠንቆልቲ ተመሪፀ ዝበለ ኣመሓዳር ወይ ኣባል ፓርላማ ከመይ ገይሩ ንጠንቆልቲ ከቃወም ሞት ናይ ኤልቢኖታት ከኣግቱ ይኽእሉ? ኤልቢኖታት ተጠንቂቖም ነብሶም እንተዝሕልማ ብኣባላት ስድራውን ንመሸጣ ክቐርቡ ይኽእሉ እዮም። ኣብታ ሃገር መንግስቲ የለን ድዩ ፖሊስ ምምሕዳር የለን ዲ ዘብል ሕቶ መላኣሉ ዘይተርፍ እዩ። እንተኾነ ግና እዛ ዲሞክራሲያዊት ምርጫውን ኣብ 5 ዓመት ይገብር ትብል ሃገር እዚ ክፉል ማዳ ኣብ ኣደባባይ ክወፅእ ፈፂሙ ኣይደልን እያ። በቲ ካልእ ሸነኹ ድማ እዞም ሰበስልጣናት ስልጣኖም ዝረኽቡ ብሓገዝ ጠንቆልቲ ስለ ዝኾነ ቀጠልቲ ኤልቢኖ ክንደቲ ምክታል ኣይግበረሎም እዩ። ስሕት ኢሎም ኣብ ታሕቲ ቁፅር ዝኣተዉ ንዓይኒ መስክርቲ ኣይተረኸቡን ተባሂሉ ይፍነው። ተፈሪዶም ዝተባሃሉን ካብ 2 ዓመት ንላዕሊ ክእሰሩ ኣይረኣዩን እዩ። እተን ናይ ዓለምና ሓብታማት ዝበሃላ ሃገራቱን ብዛዕባ እዚ ጉዳይ ኣልዒለን ንመንግስቲ ታንዛንያ ፀቕጢ ኣይገብራን እየን። ናይ ታንዛንያ ኤልቢኖታት ግና ኣብዚ ዓለም ኣሎ ዝበሃል መከራ ስቃይ ኣብ ዝማኖም ከም ቁሪ ላይ ምስ ስቃዩ ቀፂሉ ይርከብ። እንታይ ሞ ይበሃል ኮይኑ ዝፈጠረም ፈጣሪ ካብ መዓት የውፃዮም እምበር